ኣለካ እያ ሕብራዊት። ምሽ ኣለካ? ከምዚ መሓዛይ ዓርከይ። ኣታ እንደዲኡ ከፈንፍነካ እዩ። ከም ገለ ገይርኪ ፋሕ ኣብልዮም፣ ኣነ ምሳኺ እየ ክዘናጋዕ መፂአ ዘለኹ፣ ንዓኺ እየ ከኣ ዝደሊ። ሰናይ ስምዓኒ እሞ። ዋታ ንስኻ ደኣ ባኮ እንዲ ርእስኻ ከመይ ኢልካ ክትሕዝ? ኣታ ኣይትኹለፋ እንዶ፣ ኣዛርባ እንዶ ኣይትኹለፋ። ሕጂ ክሰዓም እየ ትብጽ። ሰይቲ ሰብኣይ ስዕም? እሞ እታ ብጻይ ሰበይተይ ዘይሰዓምኩሞ ሰይቲ መን ክስዕም? ኣንታ ግደፈኒ! ስዒምክዮ? እወ። ቀኒየለይ። እውይ፣ እውይ ንዓኻ። ጥዑያት ድዮም እዞም ሰባት? እዚኦምሲ ኣዋጺኻ ሓደ ጥዑይ ሰብ ክሰርሖም ደይትኽእልሲ? ኣቤት፣ ኣቤት፣ ኣቤት። እወ፣ ጽቡቕ ኣሎ። ካብ ሕብራዊት ትርሕቑ። ብፍላይ ንስኻ፣ ንስኻ። እዚ እሞ ከይትሓስቦ። ወላ ንዓኻ ንኣፍልጦ ክኾነካ፣ ብሰበይትኻን ብሃገርካን ድመጸካ ቆንጥብ ተቐናጥብ እዩ ትብል እቲ ሕጊ። ተጋጊኹም። እዚኣ ትፍቶ ኣይኮነትን፣ እዚኣ ትውነን እያ። ቀዲምካኒ እምበር ከምኣ ክብለካ ነበርኩ። መን ከምኡ ኢሉካ? ናቱ ዓርኪ ሓንሳብ እሞ ዛርበኒ። ወይኒ፣ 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 ኣታ ግደፍ፣ ኣታ ግደፍ። እንታይ ኾንካ ኣታ? ዝብኢ፣ ዝብኢ፣ ዝብኢ። ዝብኢ። ኢታ። ኤርትራውያን እኮ ብባሕርን ታሪኽን ዝተኸበብና ኢና። ሻዕብያ ብኽሳዱ እዩ ተሓኒቑ ዘሎ። ካብዚ ንሳሕል ክንመልሶ ኢና እዮም ዝብሉ ነይሮም። ህዝባዊ ግንባር ከፈፈው ደቢልዎ። ሓሶት ንግዜኡ ነጊሳ እንተተራእየት ሓቂ ትቕበር ከይመስለኩም። ታሪኽና ኸኣ ንሕና ኢና ሰነድቱ። ጸላእትና ታሪኽና ጠምዚዞም እንተዘንተዉ፣ ንናቶም ወለዶ ከደናግሩን ደጊሞም ኣብ ጌጋን ውድቀትን ኣቦታቶም ከም ዘንገርግሩን እዮም ክገብሩ። ድሕሪ ስርሒት ፈንቅል፣ ደርግ ንዝኸሰሮ ቦታታት ንምምላስ፣ ኣብኣ ደርግ ስዕረት ምስ ኣጋጠሞ፣ ምሽ ኣብ ልዕሊ ሰላማዊ ህዝቢ ዝፈጸሞ ግፍዒ ነይሩ፣ ብቅብጸት ዝፍለጥ። ሕነ ሕነ ስዕረቱ ኣብ ልዕሊ ሰላማዊ ህዝቢ ከውጽእ ተጓዩ። ዝንቀሳቐስ ፍጡር ዘበለ ደብድቡ ዝብል ትእዛዝ ኣመሓላሊፉ። ኣብ ልዕሊ ሰላማዊ ህዝቢ ድማ ደብዳብ ነፈርቲ ተኻየደ። ስርሒት ፈንቅል በሪ ምሉእ ብርሃን ዘርሓወ፣ መግዛእቲ ፍርቂ ዘበን ዝፈንቀለ፣ መስተንክር ጅግንነታዊ ፍጻሜ እዩ ዝበለ፣ ኣብዛ ወርሒ እዚኣ ዝተወልደ ዓርከይ እንዲኹም ደኣ ዘኪርኩምኒ። መን እዩ? ወዲ ኣፌ። መን ኢልካ? እዚ ሓደ ካብቲ ናቶም ክድምስስ ኢሉ ዝምካሕ ዝነበረ ብርጋዴር ግርማ ተሰማ እዩ ንሪኦ ዘለና። እቲ ዘስካሕክሕ ነገር ካብ እቲ ዘሕፍር ነገር ከዓ ጓል ኣንስተይቲ እያ ክሳዱ ረጊፃ ማሪኻቶ ማለት እዩ። እቲ ኣብ ቁጽጽር ዘእተኻዮ ቦታ ክትዕቅቦ ትኽእል ዶ ኣይትኽእልን እዩ እቲ ወሳኒ ሕቶ። ህዝባዊ ሰራዊት ብስርሒት ፈንቅል ዝተጎናጸፎ ዓቢ ዓወት ንምዕቃብ ኣብቲ ሓድሽ ዝተመስረተ ግንባር ጊንዳዕ ንኣርባዕተ ኣዋርሕ ብዘይ ዕረፍቲ ዘካየዶ ጥምጥም እዩ። ስርሒት ፈንቅል ብዓቐንን ብዓይነትን እቲ ዝዓበየ ኣብ ልዕሊ ደርግ ነውጺ ዝፈጠረ፣ ብዝያድኡ ድማ ንመግዛእቲ ኢትዮጵያ ንስዕረት ዘቀላጠፈ ስርሒት እዩ ነይሩ ድማ። ፈጺሙ ፈሰሰ! ብዓንቀሩ ተታሕዘ። ነዚ ባሕሪ ዝምነ! ሞቱ ዝኣወጀ! ከምዚ ዓቐብ ኣዲኡ!